እዚ ሬድዮ ስኒት ኤርትራውያን እዩ። ሬድዮ ስኒት ኤርትራውያን ብሓልዮት ደለይቲ ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬድዮ መደብ እዩ። ሬድዮ ስኒት ኣብ ኤርትራ ፍትሒ ንምንጋስ፣ ህዝብታት ኤርትራ ብማዕረ ተኸባቢርና ንነብረላ ሃገር ክትከውን፣ ዓማጺና ስርዓት ህግደፍ ካብ ስልጣን ተኣልዩ ርትዕን ፍትሕን ክሰፍን፣ ህዝቢ ኤርትራ ወናኒ ኩሉ ጸጋታት ሃገርና ክንከውን መታን፣ ሎሚ እውን ከም ቀደም ብስኒትን ሓድነትን ብውሽጥን ብደገን ኮይንና ጉዳይና ብሓባር ክንከዶ እንኽእል ምትብባዕን ወንን ዘስንቕ፣ ሓቀኛ ሓበሬታታት ናብ ህዝቢ ዘቕርብ፣ ብሓጺር ማዕበል ናብ ኤርትራን ከባቢኡን ዝፍኖ ናይ ሬድዮ ፈነወ እዩ። ሬድዮ ስኒት ኩሉ ግዜ ቀዳም ብኣቆጻጽራ ኤርትራ ካብ ሰዓት 8 ንግሆ ስጋብ ሰዓት 9 ብቋንቋታት ትግርኛን ዓረብን ብ9540 ኪሎ ሄርዝ ኣብ 31 ሜትሮ ባንድ ናብ ኤርትራን ከባቢኣን ዝፍኖ ናይ ሬድዮ ፈነወ እዩ። ሰላም ኣብ ርሑቅን ቀረባን ኮይንኩም ፈነወ ሬድዮ ስኒት እትከታተሉ ዝኸበርኩም ሰማዕትና፣ ንሎሚ ዘዳለናዮም ሰሙናዊ መደባትና ጀሚርና ክሳብ ንውድእ ምሳና ክትጸንሑ ብኽብሪ ንዕድም። ዜና እንሆ። ፈለማ ግን ኣርእስታት ዜና። ክቡር ጅግና ኣቦና ሓጂ ኢብራሂም ዮኑስ ኣብ ቤት ማእሰርቲ ስርዓት ህግደፍ ክሳቐ ድሕሪ ምጽንሑ ሎሚ ንግሆ ዓሪፎም። የማነ ገብረኣማንኪ ብዕለት 27 ወርሒ 1 2019 ምስ ላዕለዎት ኣባላት ህግደፍ ኣብ ዲያስፖራ ኣኼባ ከም ዘካየደ ምንጭታት ይሕብሩ። ጉጅለ ህግደፍ ነቲ ምስ ኢትዮጵያ ምሕባር ዝብል ኣጀንድኡ መታን ክጥዕሞ ሰራዊት ን4 ዓመት ማእቶት ክሰርሕ ኣብ ቀረባ እዋን መምርሒ ከም ዘሕልፍ ምንጭታትና ሓቢሮም። ቀንዲ ኣርእስታት ዜና ኢኹም ክትከታተሉ ጸኒሕኩም። ዝርዝራቱ ሒዝና ክሳብ ንምለሰኩም ምሳና ጽንሑ። ክቡር ኣቦና ጅግና ሓጂ ኢብራሂም ዮኑስ ኣብ ቤት ማእሰርቲ ስርዓት ህግደፍ ክሳቐ ድሕሪ ምጽናሕ ሎሚ ንግሆ ዓሪፎም። ክቡር ኣቦና ጅግና ሓጂ ኢብራሂም ዮኑስ ሓደ ካብ ኮሚተ ቤት ትምህርቲ ሪኣ ኮይኑ፣ ድሕሪ እቲ ዘጋጠመ ኣብያ ንምእትታው ጨቋኒ ስርዓት ህግደፍ ናብታ ቤት ትምህርቲ ብዙሓት ተምሃሮን ወለድን ኮሚተ እታ ቤት ትምህርቲ ኣብ ትሕቲ ቀይዲ ብምእታው የሳቕዮም ከም ዘሎ ዝፍለጥ ኮይኑ፣ ዝሓለፈ ዓመት እውን ጅግና ኣቦና ሓጂ ሙሳ ኣብ ቤት ማእሰርቲ ሓሙሻይ መደበር ፖሊስ ህይወቱ ከም ዝሓለፈት ይዝከር። ሎሚ ንግሆ እውን ንጅግና ኣቦና ሓጂ ሙሳ መሓመድ ኑር ብምቕጻል፣ ጅግና ኣቦና ሓጂ ኢብራሂም ዮኑስ ኣብ ሓሙሻይ መደበር ፖሊስ ህይወቱ ሓሊፉ ኣሎ። ስርዓት ህግደፍ እውን ብሞት ኣቦና ሓጂ ኢብራሂም ዮኑስ ልክዕ ከምቲ ኣብ ቀብሪ ኣቦና ሓጂ ሙሳ መሓመድ ኑር ዘጋጠመ ተቓውሞ ከይገጥሞ ብምስጋእ ኣብ ከቢድ ወጥሪ ኣትዩ ከም ዘሎ ተፈሊጡ። ከምኡ ሬሳ ኣቦና ሓጂ ኢብራሂም ዮኑስ ንስድራ ንሃቦም ዶ ወይስ ባዕልና ንቕበሮ ብዝብል ምውሳን ስኢኑ፣ ሬሳ ክሳብ ሕጂ ኣብ ክፍሊ ሬሳ ሓሊበት ሆስፒታል ከም ዘሎ ክፍለጥ ተኻኢሉ ኣሎ። የማነ ገብረኣማንኪ ብዕለት 27 ወርሒ 1 2019 ምስ ላዕለዎት ኣባላት ህግደፍ ኣብ ዲያስፖራ ኣኼባ ከም ዘካየደ ምንጭታት ሬድዮ መለይ ይሕብሩ። ኣብቲ ዝተኻየደ ኣኼባ የማነ ማንኪ ብተሳተፍቲ ሰፍ ዘይብል ብድሆ ከም ዝገጠሞ እቶም ምንጭታት ወሲኾም የረድኡ። የማነ ገብረኣማንኪ ብስካይፕ ዝገበሮ ኣኼባ ሰርኩላር መልክዕ ዝሓዘ ኮይኑ፣ ኣብ ሰለስተ ኣርእስቲ ዝተኸፍለ ኣጀንዳታት ምንባሩ ክፍለጥ ተኻኢሉ ኣሎ። እቶም ቀንዲ ኣጀንዳታት ከም ዝስዕቡ ዝተኸፍሉ እዮም። ሰራዊት ኤርትራ ብዘይ ዝኾነ ይኹን ደሞዝ ክጸንሕን ናብ ልምዓት ክወፍርን ምዃኑ ድሕሪ ምሕባር፣ ቁጠባና ክሳብ ዘይተደላደለ ዝኾነ ይኹን ለውጢ ከም ዘይግበር ኣፍሊጡ። ካልኣይ፣ ዶብ ኤርትራ ንግዚኡ ከም ዘይሕንጸጽ ድሕሪ ምግላጽ፣ ቅድም ቀዳድም ኣብ መንጎ ኤርትራን ኢትዮጵያን ዘሎ ናይ ሰላም ሃዋህው ክረጋገጽ ከም ዝግባእ ድሕሪ ምሕባር፣ ኣብዚ እዋንዚ ምስ ዶክተር ኣቢ ተጀሚሩ ዘሎ ርክባት ክሳብ ሙሉእ ሰላም ዝረጋገጽ፣ ነቲ ናይ ዶብ ጉዳይ ንግዚኡ ተወንዚፉ ክጸንሕን ብወታደራውን ጸጥታውን ቁጠባን ሓቢርና ናይ ቀዳምነት ቀዳምነት ሂብና ክንሰርሕ ተሰማሚዕና ኣለና ብምባል ከኣ፣ ነዚ 2 ዓመት ዶብ ከም ዘይሕንጸጽ ብንጹር ንኣኼበኛታት ገሊጹ። ሳልሳይ፣ ቅዋም ኤርትራ ኣብዚ እዋንዚ ከም ዘይትግበር ሓቢሩ። ኣብዚ እዋንዚ እዚ ሕቶ ቅዋም እዋኑ ከም ዘይኮነ ዝገለጸ የማነ ማንኪ፣ ምስ ሕቶ ቅዋም ተኣሳሲሩ ብዙሕ መሰረታዊ ሕቶታት ክለዓል ስለ ዝኽእል፣ ከምኡውን ተቃወምቲ ሓይልታት በሪ ምኽፋትን ኣብ ሓሸውየ ምእታውን ምዃኑ ድሕሪ ምግላጽ፣ ጉዳይ ቅዋም ፈጺምካ ከም ዘይትግበርን ምስ ግዜ ዝረአን ምዃኑ ገሊጹ። እቲ ቀንድን እዋናውን ጉዳይ ምሕያል ቁጠባ ምዃኑ ኣብሪሁ። የማነ ማንኪ ኣብቲ ን8 ሰዓታት ዝወሰደ ናይ ኣሽካዕላል ኣኼብኡ፣ ኣኼበኛታት ናብ ህዝቢ ብኸመይ ከም ዝቐርቡን ዝጥቀመሉ ሜላታትን ንህዝቢ ክእምኑን ከም ዝግብኦም ሓያል ለበዋታትን ምኽርታትን ብምሃብ መደርኡ ድሕሪ ምዝዛም፣ ጽን ኢሎም ክሰምዑ ዝወዓሉ ተሳተፍቲ ኣኼባ እልቢ ዘይብሎምን ካብ ቅድሚ ሕጂ ብዓይነቶምን ብትሕዝቶኦምን ዝተፈልዩን ትርር ዝበሉን ሕቶታት ከውሕዙ ከም ዝጀመሩ ዝበጽሓና ዜና የረድእ። ገለ ካብ ተሳተፍቲ ኣኼባ ብወገኖም ነቲ ዝተባህሎም ሒዞም ናብ ህዝቢ ከም ዘይወርዱን ኣዝዮም ከም ዝተቖጥዑን ዝገለጸ እቲ ዜና፣ እቲ ዝተባህሎም ኣዝዩ ዘሕዝንን ዘሕፍርን ጽውጽዋይ ኮይኑ ከም ዝረኸብዎን ድሕሪ ምግላጽ፣ ህዝቢ ኤርትራ ኣብ ከቢድ ጭኮናን ስእነት ሓበሬታን ከምኡውን ስእነት ቅዋምን ኣብ ሓደጋ ከም ዝርከብ ኣብ ኣፉ ከም ዝደርጉሕሉ ድማ፣ እቲ ዝተባህሎም ተደሚርኩም ኣለኹም ብዘስምዕ ብጥበብ ዝተዘርበ ውሕሉል ኣዘራርባ ምዃኑ ክብሉ ቁጥዖም ከም ዝገለጹን ብምሕባር፣ ከም ጠለቦም ብቕጽበት ብዘይ ቅድመ ኩነት ዶብ ክልቲኤን ሃገራት ክሕንጸጽ፣ ሃገራዊ ቅዋም ኣብ ዝሓጸረ እዋን ክትግበር ዝብል ሕቶታት ከም ዝሓተቱ ንምፍላጥ ተኻኢሉ ኣሎ። ይኹን እምበር፣ እቲ ላግጽን ህውተታን ዘይጽልኦ የማነ ማንኪ ነቶም ነዘን ሕቶታት ዝሓተቱ ኣባላቱ፣ "እቶም ሃሱሳት ረኺቦምኹም ድዮም?" ክብል ከም ዝሓጨጨሎም፣ እቶም ኣኼበኛታት ብወገኖም ኣላጋጭ ገዲፉ ሕቶኦም ብግቡእ ክምልስ ከም ዝግባእ ድሕሪ ምግላጽ፣ እቶም ሃሱሳት ዝበሃሉ ዘለዉ ኤርትራውያን ኣሕዋቶምን ምቃል ጎኖምን ምዃኖም ብምሕባር፣ እዚ ከምዚ ዓይነት ኣዘራርባ ዘመኑ ዝሓለፎ ምዃኑን ናይ ሓሳብ ፍልልይ ከም ዘለዎም ብርዱእ ምኽንያት ድሕሪ ምቕማጥ፣ የማነ ማንኪ ንባዕልኻ ኣብ ኣዲስ ኣበባ ዝገበርካዮ ስምምዓት ይኹን ኣብ ኣስመራ መንእሰያት ብምውዳብ ተደምረናል፣ አንድ ሆነናል፣ ፍቅር ያሸንፋል እናበሉ ሓደ ዓይነት ኣልባሳት ለቢሶም ጎደናታት ኣስመራ ከም ዘናውጹ ካብ ዝገበሩ ገበነኛ ኢኻ ክብሉ ብድፍረት ከም ዝደርጉሕሉ ምንጭታትና ይሕብሩ። ገለ ካብ ተሳተፍቲ ኣኼባ እውን ክሳብ እዚ እዋንዚ ሓቂ መሲልና ምሳኹም ክንሰርሕ ጸኒሕና ኢና። ህዝብና ሃሲና ከይተረዳእና፣ ድሕሪ ሎሚ ግን ኣብ ተካይድዎ ኣኼባታት ይኹን ካልእ ከም ዘይንሳተፍን ብወግዒ ቤት ጽሕፈትና ገዲፍና ስራሕና ኣቋሪጽና ኣለና ዝበሉ ከም ዝነበሩ እውን ክፍለጥ ተኻኢሉ ኣሎ። ኣብዚ እዋንዚ ህዝቢ ኤርትራ ካብቲ ን27 ዓመታት ብሜላታት ህግደፍ ክታለሉ ዝጸንሐ በዓትታት ክወጽእን ብዝግባእ ንህግደፍ ከለልየሉ ዝኸኣለ ግዜ ምዃኑ ካብ ዝተፈላለዩ ኣጋጣሚታት ዝግበሩ ዘለዉ ሰሚናራት ዝስዕቡ ሕቶታትን ከምኡውን ምዝላቕ ደገፍቲ ህግደፍን ዓቢ ምስክር እናኾነ ይመጽእ ኣሎ። ጉጅለ ህግደፍ ነቲ ምስ ኢትዮጵያ ምሕባር ዝብል ኣጀንድኡ ክጥዕሞ ሰራዊት ን4 ዓመት ማእቶት ክሰርሕ ኣብ ቀረባ እዋን መምርሒ ከም ዘሕልፍ ምንጭታት ሓቢሮም። እቲ ዕላማ ማእቶት ንልምዓት ዘይኮነ፣ ዝርካቡ ወታደርን መንእሰይን ጨሪሱ ተዘቂቑ ንክሃድም ዝተሃንደሰ ፕላን ስርዓት ህግደፍ ምዃኑ እሙናት ምንጭታትና ካብ ኤርትራ ሓቢሮም። ምስቲ ኣብ ዝሓለፈ ሰሙን ዝወጸ ፖሊሲ መንግስቲ ኢትዮጵያ፣ ዝኾነ ኤርትራዊ ዜጋ ኣብ ኢትዮጵያ ብዘይ ዝኾነ ጸገም ካብ መዓስከራት ተፈንዮም ዜግነት ተዋሂቦም ሰሪሖም ክነብሩ ዝብል ሓድሽ ኣዋጅ፣ ኤርትራዊ ብዘለዎ ጸቕጢ ጠቕሊሉ ዓዱ ገዲፉ ክወጽእ ዝዓለመ ውዲት ዲክታተር ኢሳያስ ከም ዝኾነ ምንጭታትና ገሊጾም። ዝኸይድ ዘሎ ኩነታት ዘተሓሳሰቦም ኣባላት መካናይዝድ 74 ካብ ቦጦሎኒ ንላዕሊ ተኣኪቦም ጉዳይና እንታይ ዝብልን ካልእን ሕቶታት ንብርጋዴር ጀነራል ብላታ እኳ እንተቕረቡ፣ ብላታ ግና ንመንግስቲ ክሓተልኩም እምበር ኣነ ዝፈልጦ የብለይን ኢሉ ከም ዝመለሰሎም፣ እቲ ኣኼባ ብኸቢድ ምዕዝምዛም ከም ተዛዘመን ምንጭታትና ሓቢሮም። እዚ ኣብ ኤርትራ ዝኸይድ ዘሎ ተቃውሞን ቃልሲ ኣንጻር ዓመጽትን ኩሉ ሓይልታት ምክልኻል ኤርትራ ጉዳዩ ምዃኑ ኣሚኑ ኣብ ጎኒ ማእከሎት ኣዘዝቲ ሰራዊት ብምዃን ፍትሕን ዴሞክራስን ንምንጋስ እጃሙ ከበርክት ይጽውዑ። ትልሚ ኢሳያስ ኣብ ሓድሽ መድረኽ። ካልኣይ ክፋልን ናይ መወዳእታን። ዛላምበሳ ትዓጹ ትድርት፣ ኣብ ኦም ሓጀር ስእሊ ትስኣል፣ ህዝቢ ትግራይ ዝኣምኖ ስኢኑ ኣንጻር ህወሓት ይስለፍ፣ ወይ ካልኦት ተቃወምቲ ውድባት ትግራይ ደገፍ ህዝቢ ዝረኽቡ ትገብር፣ ደብረጽዮን ተታሊሉ ንህዝቢ ትግራይ ይጥብር፣ ፖለቲካዊ ጸወታ ዝብልኹም ከምዚ እዩ። ኣብዚ ጉዳይ ዝኾነ ርትዓዊ ሰብ፣ እዋእ፣ እዚ ኢሳያስ ናይ ኤርትራ መራሒ ድዩ ዋላ ናይ ኢትዮጵያ እዩ? ምርዳእ እኳ ኣቢና ክብል ይኽእል እዩ። ክትርድእዎ ግን ናይ ክልቲአን ሃገራት መራሒ ኢሳያስ ኣፈወርቂ እዩ። ዶክተር ኣቢ ኸኣ በዓል ሓድሽ ገጽ ፖለቲከኛ፣ ኣሳላጢ ጉዳያት ክንብሎ ንኽእል ኢና። ኢሳያስ ድዩ ንኣቢ ስልጣን ኣርኪብዎ ወይስ ኣቢ እዩ ናይ ኢትዮጵያ ስልጣን ንኢሳያስ ሂብዎ? ነናትና ተረድኦ ክህልወና እዩ። እሞ ጉዳይ ኤርትራ ደኣ መን ሒዝዎ ኣሎ ንትብሉ ግን ሓደ ነገር ክትዝክሩ ይግባእ። በተሓሳስባ ኢሳያስ ኣፈወርቂ ኣይኮነን ኢትዮጵያን ኤርትራን ዓለም ምምሕዳር እውን ብዙሕ ከቢድ ኣይኮነን። ብዛዕባ ውጽኢት ንዓይ ኣይትሕተቱ። ብኤርትራ እውን ኣይትሰከፉ። ባዕሉ ኢሳያስ እዩ ምስ ኢትዮጵያ ደሪቡ ዘራምሳ ዘሎ። ብቓላቱ ኸኣ ብኸምዚ ዝስዕብ ይገልጾ። ክልቲኡ ቁጠባታትና ዝጎየሉ ብናይ ፖሊሲታት ስኒት ኣቢልና ኣብ ትሕተ ቅርጺ፣ ጸዓት፣ ማይ፣ ሕርሻ፣ ትምህርቲ፣ ጥዕና፣ ከምኡውን ካልኦት ጽላታት ተሳኒኡ ክስራሕ ይብል። ምስቲ ድሒርና ንዕዘቦ ጉዳይ ምምልካት ዶብ ኣተሓሒዝና እንተርኢናዮ ኸኣ፣ ብርግጽ ትርጉም ምሕዋስ ክልተ ሃገራትን ሓባራዊ ምትሕግጋዝን ክዋጃበረና ይኸውን እዩ። እንታይ ክንገብር ሕጂ እውን ኩልና ዘዝጠዓመና ትርጉም ክንህቦ ይከኣል እዩ። ርእይቶይ ክትፈልጡ ንእትደልዩ ግን ንኤርትራን ኢትዮጵያን ሓዊስካ ኣብ ምብራቕ ኣፍሪቃ ሓዳስ ሃገር ምምስራት እዩ ዕላማ ኢሳያስ እየ ዝብል። ናብ እንታይ ዓይነት ህልቂት ወይ ነውጺ ከእትወና ይኽእል? ኢሳያስን ዶክተር ኣብይን ካልኩሌሽን እንተተጋግዮም እንዒ። ኣብቲ ንህዝቢ ኤርትራ ልዑል ኣገዳስነት ዘለዎን ብዙሕ ዋጋ ዝተኸፍሎን ጉዳይ ዶብ ኣመልኪቱ ውልቀ መላኺ ከደናግር እንከሎ ከምዚ ይብል። ጉዳይ ዶብ ብይን ዝተዋህቦ ጉዳይ ስለ ዝኾነ ብዓቢኡ ፍቱሕ እዩ። ብኸመይ ትግበር፣ መዓስ ይትግበር ዘህውኸና እኳ እንተዘይኮነ ክትግበር ግን ኣለዎ። ኣብዚ ዘረባ እዚ ልዑል ጥበብ ምድንጋር ኢሳያስ ኣፈወርቂ ጎሊሑ እዩ ዝረኣየካ። ብርግጽ ንምምልካት ዶብ ከም ጉዳይ ዘይሓስበሉን ንዕኡ ትርጉም ኣልቦ ምዃኑን እኳ ብሩህ እንተኾነ፣ ኣብ ክንዲ ብጥሪኣ ድሕሪ ሕጂ ንግዝኣትና ኣብ ክልተ ዝመቅል መስመር ኣብ ግብሪ ኣይነውዕልን ኢና ዝብል በቲ ኣረጊት ጠባዩን ቃላቱን እዚ ከምዚ ዝበለ ሃንደበታዊ መርድእ ንገለ ኣዴታት መንእሰያት ህግደፍ ብስንባደ ከይቀትል ስለ ዝሰግአ እዩ ክኸውን ዝኽእል ብጥበብ ኣቐሚጡሎም ዘሎ። ኣብቲ ዘረብኡ ኣብዚ ጉዳይ ከኣ እቲ ምምልካት ዶብ ድሕሪ ሓድሽ መንግስቲ ኢትዮጵያ፣ ድሕሪ ምርጫ ኢትዮጵያ ክንገብሮ ኢና ብዘስምዕ ንኻድራቱ ጠቢርዎም ሰጊርዎ እዩ። ድሕሪ ግዜ እንታይ ይፍጠር ናይ ጽባሕ ሰባት ይበለና ፈጣሪ፣ ሓቢርና ክንዕዘቦ ኢና። እቲ ተስፋ ትግባረ ብይን ኮሚሽን ዶብ ኤርትራን ኢትዮጵያን ግን ኣብ ከቢድ ሓደጋ እዩ ኣትዩ ዘሎ። ልክዕ ከም ክልቲኡ ህዝብታት ኤርትራን ኢትዮጵያን። ኣብ መወዳእታ ትንታነይ፣ ውልቀ መላኺ ኢሳያስ ኣፈወርቂ ኣብ ነፍሲ ወከፍ መደረታቱ ስኽፍታኡ ብዛዕባ ተቃወምቲ ሓይልታት ኤርትራ ከየተንብሀ ስለ ዘይሓልፍ፣ ኣብዛ ጉዳመኛ ሰሚናር እውን ኢሳያስ ብዛዕባ ተቃወምቲ ሓይልታት ብጉልባብ ዝበሎን ብወገነይ ክግበር ዝግብኦ ጥንቃቐታት ዝብሎን ብምዝኽኻር ክዛዝሞ እየ። ጎስጓስ ተቃውሞ ኣድማዒ መታን ከይከውን፣ ኢሳያስ ንምምልካት ዶብ ምኽንያት ገይሮም ክሓልኩና ዝፍትኑ ስለ ዘይሰኣኑ፣ ኣብታ ናቶም ጸወታ ክንኣቱ የብልናን። ህዝቢ ኤርትራን ኢትዮጵያን ኣብ ኲናት ስለ ዝኣተዉ፣ ፌስታ ገይሮም ክሕጎሱ፣ ክዕንድሩ፣ ከዳኽሩን ክጸንሑ ኣለዎም። ሕጂ ግን ይኣኽለኩም፣ ተጻዊትኩም ኢኹም ኢልና ስራሕና ንስራሕ፣ ንሶም እውን ስራሕ እንተለዎም ካልእ ስርሖም ይግበሩ ይብል ቃል ብቓሉ። ኣብዚ መልእኽቲ እዚ ኣገዳስነት ልኡላውነትን ምምልካት ዶብን ንህዝቢ ኤርትራ ዘለዎ ትርጉምን ስምዒትን ኣጸቢቑ ስለ ዝፈልጥ፣ ዶብና፣ ዶብና እንዳበሉ ተቃወምቲ ልብኹም ከየሸፍትዎ ተጠንቀቑ። ብዓንተብኡ እዞም ተቃወምቲ ዝበሃሉ ደለይቲ ጽቡቕ ህዝቢ ኤርትራ ኮይኖም ኣይፈልጡን እዮም። እዚ መልእኽቱ ሓደገኛ መርዚ እዩ ነዚሕሎም ንኻድራቱ። ንሶም እውን ዕዮ ገዝኦም ኣብ ምፍጻም ንፉዓት ስለ ዝኾኑ፣ ናብቲ ልዕሊ 6,000 ሕመረት ውዳቤታት ህግደፍ ኣብ ወጻእን ውሽጢ ሃገርን ብቕልጡፍ ከም ዘብጽሕዎ ዘጠራጥር ኣይኮነን። ኣብዚ ናይ ጽልኢ ጎስጓስ ህወሓትን ህግደፍን ምስ ተራጸሙ፣ እዞም ክልተ ሓይልታት ብሓባር ኣብ እዋን ሰውራ ኤርትራ ንተሓኤ ብምውጋእ ካብ ሜዳ ኤርትራ ምስ ኣሳጎጉዋ፣ ኣብ ልዕሊ ህዝባዊ ግንባርን ወያነን ብኣባላት ተሓኤ ነበር ጽልእን ቅርሕንትን ስለ ዝነበረ፣ ኣብ እዋን ብሰበብ ዶብ ዝተወልዐ ኲናት ኤርትራን ኢትዮጵያን ኣይበልናን ዶ? እዞም ሓይልታት እዚኣቶም ቀተልቲ ስለ ዝኾኑ ድሮ ተጋጭዮም፣ ህዝቢ ኢልኩም ኣለዉ ናይ ዝብሉ ዝነበሩ ተጋደልቲ ተሓኤ ርእይቶ ክሳብ ክንደይ መልክዕ እቲ ርእይቶ ቀይሩ ናብ ትሕቲ ሃገራዊ ስምዒትን ምኽሓድ ህዝብኻን ቀይሩ ናይ ጽልኢ መሳርሒ ክጥቀሙ ከም ዝጸንሐ ኣጉሊሑ ዘርእየካ እዩ። ኣብዚ ክንግንዘቦ ዘለና እምበኣር፣ ህግደፍ ክሳብ ሕጂ ኣብ ልዕሊ ተቃውሞ መንእሰያት ኤርትራ ብዙሕ ስኽፍታ ዘይብሉ ምዃኑ እዩ። ፖለቲካዊ ሕጽቦ ዝብሎ ኢሳያስ መዘዙ ይርዳእኩም ክህሉ ተስፋ ይገብር። መንእሰያት እምበኣር፣ መልሓስ ኢሳያስ ቃናኣ ከም ትቕይር ጥራይ ዘይኮነስ፣ ስርዓት ብምቕያር ታሪኽ ክንገብር ንዕቐት እስያስ ዓቢ መዘኻኸሪ ምዃኑ ኣይንዘንግዕ። ብሓፈሽኡ ምብራቕ ኣፍሪቃ ብምቁጽጻር ተቃውሞ ህዝቢ ኤርትራ ኣሽሓት ማይላት ርሒቑ ዝቑዝም መረረ ካብ ምዃን ሓሊፉ ኣብ ግብሪ ዘርእዮ ዕብየት ንኸይህሉ ብእስያስን መሻርኽቱን ዝዋደድ ዘሎ ሜላታት ብምርዳእን ንኹነታት ከባቢና ብግቡእ ምክትታልን እምበኣር ሓይልታት ተቃውሞ ኤርትራ ፍልልያቱ ኣጽቢቡ ካብ ፓርታይም ቃልሲ ናብ ሙሉእ ግዜን ንዋትን ብምውፋይ ዝሕተተሉ መድረኽ ተበጺሑ ከም ዘሎ ብምርዳእ ክሳብ ምርጫ ኢትዮጵያ ተኻይዱ ሙሉእ ንግስነት ዶክተር ኣብይ ኣሕመድ ዝረጋገጽን መሓውራት እስያስ ኣብ ኢትዮጵያ ክሳብ ዘስፋሕፍሕን ዘለዎ ግዜ ንሓይልታት ለውጢ ኣገዳስነትን ኣዝዩ ልዑል ምዃኑ ከዘኻኽር ይፈቱ። ሰሰናዩ ንሃገርና ኤርትራ። ኣብ ተመሳሳሊ ጽሑፍ የራኽበና። 8 ጥሪ 2019። ክብርና ክምለስ ሓቢርና ንቃለስ። ጸሓፊ ጥዑምዝጊ ጠዓመ። መተዓቢቲ። ከመይ ኣሎኻ ሳህለ? ነዊሕ ኮይኑ ካብ እንፈላለ። ድሕሪ ዓመታት ካብ ዓሰብ መጺእካ፣ በቐዳማየ ሰሚዐ ዓዲ ከም ዘሎኻ። ሳህለ፣ ከመይ ኣለኻ እሞ? ደቅኻኸ ጎቢዞም ዶ? ጠፊኤካ ኣመና ኣይትሓዘለይ። ሰብ ኣይፈልጦን እዩ ዘለኽዎ ባዕለይ። እቶም ስድራና ንባዕሎም ስደት ማለት ገንዘብ ዝሕፈሶ እዩ ዝመስሎም። ዝኾለስዎ ከይወሓጡ ስደት ጥራይ እዮም ዝፈልጡ። ተረዲእካ ኣሎ ኣብዚ? ስራሕ ክትደሊ ብገንዘብ፣ ክትሕከም ብገንዘብ፣ ቆልዑ ክተምህር ብገንዘብ። ኦ ማይ ጋድ! ኣይትኣምንን? ዩናይትድ ስቴትስ ማለት ከቢድ እዩ። በቃ ኩሉ ብገንዘብ እዩ። በጃኻ ነታ ለተብርሃን ኣረድኣያ። ምሳይ ፈጺማ ኣይትረዳዳእን እያ። ልክዕ እዩ፣ ጸገም ዝግብኣ ኣይኮነትን። ግን ዕድል ኣይገበረትን። ፒሪየድ። ጓል እከለ ኤውሮጳ ከስግር፣ ወዲ እገለ ካብ ሊብያ ይድውል። ሽት። ኣነ ናብ ክንደይ እየ ክምቀል? ብዝኾነ ዓድና ከመይ ኣሎ? ኣግሪካልቸር ይድንፍዕ ዶ ኣሎ? ብዘይ መጠን ስደት ጸሊእናዮ። ዓድና ናፊቐዮ። ክሳብ ንራኸብ ግዜ ምስ ተቐየረ፣ ናብ ዝጠዓመካ ጸሓፈለይ ሳህለ። ሳኺትለይ? ኣየናይ እኳ ኢለዮ? ብኣምሆ ከምዚ ናይ ናፍቖት ገይረዮ። ኣደይ ትብለጽ ወፍ ኢለናኒ። ከም ኣመለን ደሃይካ ምስ ነገራኒ። ግርም ምህላወይ እሞ ንገርኦ። ስልኪ ብዝሃረመሉ ወረቐት ስደድ ኢልካ በሎ። ኢለየን ናብ ሓዳረይ ጎየ። ምስ ነገራኻስ ሽዓ ሰዲድካለይ። ኣይረሳዕካንን ኣንታ ኸዓየ። እምበር በዚ ሎሚ ዶ ወረቐት ምተደልየ? ኣመንጉው ኣቢልና ድምጽኹም ክንሰምዕ መኣት ጸሊእና። ከይነሰክፈኩም ወሰን ወሰን ንኸይዳ ክዓየ። ብዝኾነ ጥዕናኸ ከመይ ትኸውን? ስደትከ ከመይ ይገብር? ወረቐትካ ምስ በጽሓኒ ሕጉስ ኢለ። ኣብቲ ንባብ ግዳ ቁሩብ ተሸጊረ። ድሽ ክነሪ ሒዝኪ ቅረቢ ምስ በልክዋ ነታ ዓባይ ጓለይ። እናሰሓቐትኒ ግርም ተርጒማትለይ። ኣብ ኢሜሪካ ተዋሒጥኩም ቋንቋ ባህሊ ታሪኽ እንተረሳዕኩም፣ እንታይ ሕማቕ ኣለዎ ዘይስደት ነዊሑኩም? እወ፣ ከምቲ ዝበልካዮ እንድዩ። ስድራ ደኣ ንዓኻ ምስ ሃበኸ ንመን ሂቡ? ይጸግቡ ይጸግቡ፣ ወትሩ ምስ ሰሓቑ፣ ወትሩ ምስ መረቑ። ተብርሃን ሓውትኻ እውን ከምኣ ኢላ ኣላ። ብኽፉእ ዘልዕላ እኮ ሓደ ዘይብላ። እንተኾረየትልካሲ ኣንታይ ዓየ? ሓንቂቓ ኣቕሪባ እንዳ ኣላ። ደሓር ከኣ ወዲ ኳዕናን ሰብኣያ ሲና ምስ ረገጸ ኣብኣ እንዲ ሓቒቑ። ተብርሃን ደኣ ጸግዒ እባ ትደሊ። ሎምስ ሎምስ እንድዕሉ ነብሳ እኳ ሪሒቑ። እምበር ሓቅኻ፣ ሓቅኻ፣ ንመን ከጥዒምዎ? ይሓስመካ እወ። ውሉድ ኣይረግአ፣ ወላዲ ተቐድወ። ዓድና ዘላቶ እንቋዕ ኣይትርእዮ። ውሉድ ኣይትለድ ኩሉ ወዮ። ወዲ ሃለቃ ሕድሩ ምስ ወዲ ዘርእሰናይ። ጸሓይ ዕራርቦ ዓዲ ከም ዘይተራእዩ ተበልካስ ደርሆ ነቆ ኣትዮም ጉሩህ ስርናይ። መርዓ ዝኣኸለት ኔራ ጓል ምዘሎ ምስ ጓል ዒስባኖ ወዲ ኣቦኻ እስማዒሎ። ምህሮ ወዲኤን ሳዋ ምስ ወረዳ ከይሓደራ ከሰላ ተራእየን ይበሃል ኣሎ። ደሓር ቆልዑ ዝቑርጥጦም ዝምህሮም ስኢኖም ተጸይቖም መስተን ገለን ኮይኖም። ሳጋብር ሓወይ እኳ እቲ ንእሽቶ ወዱ ጸጉሩ ተዳዕቢሉ ከም ሰናዱ ከየፍረጨ ሽጋራ ለሚዱ። ሳጋብር ዓቢዱ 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 ዛንእዲ ሒዙ ብጉሀ ነዲዱ። እቲ ቆልዓ ንምሸቱ ዋእ ደሓን ይእቶ ንሱዳኑ ኸይዱ። እተን ኣዋልድ እውን ውንጭሕቲ ሰፍየን ይኽኣላ ይኽኣላ ቀልቢ ከይገበራ ጡብ ከየብቆላ ንህዋልካ ንቕድሚኤን ይዕዘራ። ሓቅኻ ይዓየ። ኣብ ዓሰም 3 ዓመት ገይረ ስድራ ከይረኣኹ ኦም ሓጀር ተቐይረ። ደሓር እየ ዓዲ ኣትየ እግረይ ተሰይረ። ከምኣ ኢሎም ኣለዉ። ዓሰም ዶ ኦም ሓጀር ይብሉ። ንሕና ኸኣ ብትእዛዞም ዶብ ክንሕሉ ንሕሉ እንታይ ከም ንሕሉ ጸላኢ ይብሉና ደሃይ ንዘይብሉ ዝወጽእ እምበር ዝመጽእ ዘይብሉ ክንሕሉ ውዒልና ንሓድር ክንሕሉ ምእንቲ መጎጎ ትሕለፍ ኣንጭዋ ቢልና ኣንጭዋ ንህልኽ ዓዲ ውዕል ኮይና መጎጎ ሰኣን ዘርስና ሰኣን ዝታውና ዘይመልክዓ ዘይግርማኣ ኮይና ሰፈር ሳሬት ምስ ዓለባኣ ሱቕ ኢልና ንሕሉ ይዓየ። ዓንዴል ንሓቁፍ ዘይፍቀር ነፍቅር መዓስ እሞ ዓሺና ከብዲ ሰብኣይ ክንደይ ድዩ ዝዓቆር? ሕርሻ ደሓን እዩ ናብራ ቀደምና ዘይንሱ እዩ ግዳ ዘይከም ቀደም ኣዝርእቲ ናፍቑ ሓመዶም ኣብዑር ብድቃስ ሰቢሖም መንጒዶም ገደናን ስግር ሩባን መን ክኸዶ? እዛ እግሪ ዓዲ ዘርኢ እንጣጢዕ እኳ ንጓዶ። ይዓየዋ ኣብኡ ከለኻ ከይጽልኣካ እምበር ከጻውተካ። ድሮ እዛ ትማሊ መድሂነ ኣለም ዝደቀሰ ዘረባ ሰሰንቂሩ ማሕራይ ተዃትኾ ንተስፋ ኣለም። ትዝክሮ እንዲኻ? ፊት ታሕታይ ዓዲ ዘሎ ግራውቲ ኣብታ ዓባይ ደረት መሻይኑ ኣንስቲ ማሕራይ ብጸርፊ ምስ ዓብለሎ ተስፋ ኣለም መሸም እሳት እዩ። ኣብ ቅድሚ ሰበይቱ ብበትሪ ተደሰቖ ተበሎ ተበሎ ከምዛ ድኑስ እናተገምሰሰ ነጸልኡ ኣልዒሉ እንተዘይከሲሰ ውዕል ኢልናያ ክንልምኖ መጠረሽትኡ ኣቦኻ ቀሺ ዓንዲ ሓርያት ኣስሚዖሞ ንተስፋ ኣለም ገኒሖም ብዝኾነ ንዕኡ እንካ ባህ ከብሎ ኣንበሳ ኣምሲሎሞ። ክላ በል ዘረባ ንዊሐልካ ይዓየ። ሎሚ ተራኺብና ኢለ እንዳእየ። ንደቅኻ ኣኸ ዓየ ሰላም ኢሉኩም በሎም። ካብ ሰረቶም ፍጹም ኣይተግልሎም። ኣንታ ኸዓየ፣ ብምህሮኻን ብዕራይ ከተማ ዓፍቲኹም፣ ሎሚ ዶ ካባና ልቢ ደሊኹም? ግናሲ፣ ጽባሕ ከይጋግየኩም ወይ ከይትጋግይዎ፣ ንሕሉፍኩም እምብዛ ኣይትጸይንዎ። ንሰብ እንታይ ሓይሉ እንትርፎ ሕሉፉ? እዞም ኣውቲስታ እኳ ከም ንፋስ እናሃፈፉ፣ ንምንታይ ድዮም ስበኩዮ ምርኣይ ዘይገድፉ? በኹረ ገብረ የሱስ። ቀይሕ ባሕር መዲር ባሕርና ታሪኽ ንሽጉ ዓለም መምረነ። ቀይሕ ባሕር መዲር ባሕርና ታሪኽ ንሽጉ ዓለም መምረነ። ምን ሕዱድ ሕዱድ ሶዳ ጅቡቲ ገበይ ከናል ስዌዝ ዓለም ጋበልቲ በዋዲ ርብዓቲ ኣለት ማሰቲ ባሕርና ባባቲ ባዘዋ ሰፊነቲ ባቡር ለተሪና ውቁረዋሽና ዓለም ኩሉ ግርመታዋት ኣጌቱ ባሕርና። እንዴረ ሞቂራ ግርግስ መትራፊ ሕቅምና ሕርጊጎ ዓዳገ ምድንኪ ለዓባይ ጀዚረት ዳደፈነት ባሕርና ለማልቲ ሳለቼ ወጋድም ሰሊና ደብር ገደም ጎሃ ፕትሮል በንዚና ነዳጅ ረሰለ ባሕርና ዋባይ ንዳግም። ቀይሕ ባሕር መዲር ባሕርና ታሪኽ ንሽጉ ዓለም መምረነ። ላፈሮ ኢንጌል ባቢ ሸቃቃፋ ኢራፈለበታ ቡሬ ወአፍታ አርድ ማዕረግ ሰገን ሾከም ዋይታ ባሕርና ላጥራፋ ዓሰብ አረብ ጅራዕ ጅላባ ታሪኽ ልሽድግላ ሓኒ ነጃዕባ ግልፈታዩቱ መዓርዎ ግል ኣባይቱ ጸብር ኩሩንቱ ትሰማዕ ምን ረይም ለሞጃ ኣንጽሉ ሓጃርተ ባሕር ንመዘምተ ሕፍረቱ ዕፍርታ ወሞት ጸበታ ኣባይና ዲማይ ከስና ገቢኖቱ ኣለዋ ኣርድየታ ሰላም እግል ትንበር ሓፋይ ልትቐበር ግን ትትሓረር ውላዳ ወግል ልትዓመር ሚነተ። ቀይሕ ባሕር መዲር ባሕርና ታሪኽ ንሽጉ ዓለም መምረነ። ወታሪኽ ንሽጉ ዓለም መምረነ። ታሪኽ ንሽጉ ዓለም መምረነ። ቀይሕ ባሕር ባሕርና ገዲና ዲን ሃይባሕና ብልወደና ወንፈንያ በናዋጭነት ፍርዓውቲና። ቀይሕ ባሕር ባሕርና ገዲና ዲን ሃይባሕና ብልወደና ወንፈንያ በናዋጭነት ፍርዓውቲና። እምበኣርከስ ክቡራትን ክቡራንን ሰማዕትናን ሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም ንምክትታልኩም ኣዚና ነመስግን። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።